صوت المنادي مستغيثا في الشباب قد على صوت المنادي مستغيثا في الشباب وثبنا غاضبين. ملسنا لنا خبرة سمعتنا. اوكي دكتور سعدي انا بكون ملسين. اوكي فلما فلما دكتور سراي زبلا بقرب تيري تخبيه قلنا خالق جزي زخون توبيكي قبل خل تسدتني انا يقدمن حجن ابو وداديرو تزاري بنير بقى هذا سفح من شمي قمة بزحت جزي انت له تنا حجي سدتني خمس رخيبه ولا نايك قدم قلن بالجن كم ايكونن ما زس خمس قليل مش ما يكونن عبو مجلس ازدلن تنا نايك قدم سدتني زرخبو خنديناي كبيد نيرو بزو حي نبللوني ناي نزاربلوني نو نياتم ستناي تصورا زتأثر سلازخنا فتنا حجيكن بزو حينا نبل بقى الزو نفس زخالا رست سلازخنا بزيك حلفة اي مالتيو مخنياتو قربتي من شو من لافتح برتسبنا ديسكورس هلو وحماقي تزخون زلو بليبيا بقلن رئيه زلنا قن اتنايك قدوين بزح لان احنا زي ترأي مالتي وي كمزي زي تنقردي زبهل بتقرينيا بقى وكنا بالخالق زي مالتيو أفتح حجك ملس أفتنا أنتي عين تشالنجز فيسي قبرالو ويك أنتي عين تشجرات يقات منالو حق إيو سدت مخنياتو حادة كبيد من شميو مزخول لقن كمتي سخز بالكيو وأنا وين شوية قد ما بيلي لينيري دقانستيو مسانات أن إحنا طرايخنا بكالي حبرة السبات خمانكم ترائيو التازل لكونتات كميجي إنها عند القبرة زي أمنا البات بتخون جن أبزي حنت خابزي سدت زرعية تنقر التخينو كندينا يتعرنياتات مخانة ويمخانن بسدت زيادة سيرتيفيكيت ذهب أنا بقى إفكتنا مايجريشن أبزي أعري كد مقلدة اللي بجكة أنا أبنت كل أفتي حبرة السب زبهال ونيرو جني من اللينا برنك بالخلاني بقى زعبير كوجنيشن ويك لا السخن كندزيت خلا السخن زبل نعوت أطوز بلا أبز سدت رأنا تمكري مالتيو زي شجرات زلو جن الزوم كله خاني ترقي يعني نبنت حجاني السودان مساعتين دا قبركو ترقي تسدرا بقول أنا استيت زلي بود تبع واني كله حبرة سبت ساتي في جن كمتي قبوا رخيبة يبلني يعني خمتي كسوع زلوان كم تريكوجنايز كم كأمن اللي زلوان يتأمن النمبر عب من شمول له مزخل الأجماعات عند ترخبة جن لخ أزح الزن حدا جزية بتعني كم دكتور سراج تلع لزنا بركة وبرضو أبتفلا لي حجة العلوزن بركم ولا خلتيهم يحزني طبعا أبو قال له جن زخ أنا خلاتنا يزقات منا خلاتنا ما لسنا تحبر تسيب كله فيز قبري جن أبنا إذا أنا سين تمتينا خافت حادي جزي الشجرن أبابان ولا بخمان كي حيلا بمول لبن نتحبر تسبك العلد صار حيان زيادة أفكتنا إميجريشن قبل زخل جن كم تزبلكو سف حساب جيكتيو حج نحنا زنا يبرو وخمس إلنا بقول كي يبلنا فتا بناخذ من لس مالتي حارة أنا تفضلي يا قال انت اللي افتي نايتس افتسدت ان كلنا ويك حجاب اوروبا انا بالويا بيو اس زلن بمانا بميدل ايست زلو الله وحواتنا دمه بكال كونتاتي نعد اليوم بزح خذكر كمان نسمعينا بقى تفلالي من شو مسل زلو ابزل وبوتا زت تصحفوي دوكمنت زخانه بزح يبلنا اذا سل زخانه كمان حانت كافتنا يتحصل التريمبر عبي من شمالو كابزن احنا نقولو زلنا نلعل زرقي ويكاني كابز خبده نابرا يحلفا جن كاني نزخلو حيالن كبيدن وكل دم حليفا دماني محبرة تسبن زل عليهم كول خلي وزخاء أكلناتو تي كافتي عد موزايو
ምናልባት እዚ ሕጂ ምውፃእ ካብ ዓዲ ደኣ ከኣነ ሕጂ ከም ፖዚቲቭ ተወሲድ ገለ ክበሃል ይኽእል እዩ ግን ኣለዎ ናቱ ፖዚቲቭ ኣለዎ ከዓ ናቱ ኔጋቲቭ ሓደ ካብቲ ፖዚቲቭ እዚ ንብሎ ዘለና ኢና ሓደ ካብቲ ኔጋቲቭ ድማ እቲ ተላዒሉ ዝነበረ እዩ ብተፈላለየ ምክንያት ማለት እዩ ኣብዚኣ እሞ ጠጠው ብለና ኣነ ምዝ ሕጂ ዶክተር ሳዕድያ ክትብሎ ዝፀንሐት ኣነ ኤርትራውያን ደቂ ኣንስትዮ ኣብ ተፈላለየ ቦታታት ኢና ክንሪአን ዝግባአና ከምዚ ዶክተር ሳዕድያ ክትብሎ ዝፀንሐት ንምሳሌ ኣብ ስዑድያ ዝነበራ ኤርትራውያን ደቂ ኣንስትዮ ኣብ ዓዲ ጣልያን ዝነበራ ኤርትራውያን ደቂ ኣንስትዮ ቨሪ ሳክሰስፉል እየን ነይረን ነቲ ብምሉእ ህዝቢ ኤርትራ ንህዝበን ንሓገዛ ዘልዓልኦ ታተን እየን ክትብለን ትኽእል ኢኻ ስለዚ ኣብዚ ክልተ ዓድታት እዚ ምስቲ ዝነበረ ፀገም ኣወዳዲርካ ምስቲ ስተን ዘምፅኦ ኣቺቭመንት ወይ ሬኮግኒሽን ዲያ ክትብሎ ፀኒሓ ተፈላጥነት ክትብሎ ዝፀንሐት ዶክተር ሳዕድያ ምስኡ ኣወዳዲርካ ኣይተዘርበለንን እምበር ካብቲ ፀገም ዘጓነፈን ነቲ ፀገም እቲ ስዒረን ክሳብ ንህዝቢ ንወለደን ስሰኔን ኣልዒለን ክትብል ትኽእል ኢኻ ኣብ ኤርትራ ዝነበረት ሰልዲ ዳርጋ ካብ ስዑድያን ካብ ዓዲ ጣልያንን ዝመፀት እያ ትኸውን መብዛሕትኡ ንብረት ዝተሰርሓላ ኣብ ኤርትራ ካብ ስዑድያ ዝመፀት ሰልዲ እያ ወይ ከዓ ሕጂ ኣብ ኩሉ ዓዲ ኮይኑ ኣብ ኣሜሪካ እውን ሰልዲ ይኸይድ ሕጂ ከምዚ ዶክተር ሳዕድያ ክትብሎ ዝፀንሐት ኣብ ብዙሕ ቦታታት ሰጊረን ተዓዊተናሉ እየን ብዙሕ ንሕና ወላደይ ንሪኦ እንተኾና ብሓፈሻ ግን ደቂ ኣንስትዮ ይኹን ደቂ ተባዕትዮ 4 ፀገማት እዩ ዘጓንፈን ኣብ ውሽጢ እቲ መፅናዕታዊ ጉዳይ ኢለአ ሕጂ ምናልባት ግዜኡ ይኮነን ይኸውን ካልአይቲ መዓልቲ ንዶክተር ሳዕድያ እንተዳ ፀዊዕናያ ኣብ ክልተ ጥራይ በይና ትዛረበሉ ሓደ ናይ ቀደም ስደተኛታትን ናይ ሕጂ ስደተኛታትን እስከ ኣወዳዲርክ ንገርና ክንብላ እቲኣ ሓንቲ ከዓ ብመፅናዕታዊ መንገዲ ኤርትራውያን ደቂ ኣንስትዮ ንፀገማተን ምስ ካልኦት ወፃእተኛታት ኣወዳዲርካ ከምኣተን ደቂ ኣንስትዮ ብኸመይ ሰጊረንኦ ዝብል ምናልባት ኣወዳዲራ ንዓ ጥራይ ዕድል እትኽን ሳዕድያን ጥራይ ትዛረባሉ መዓልቲ ምናልባት ክንገብር ንኽእል ይኸውን ብሓፈሻ ግን ሓንቲ ካብቲ ተጋጥመን እንታይ እያ ትብል ይድገም ኣላ ሓቀይ ድምፀይ ሚት እስከ ግበርያ ዶክተር ሳዕድያ ክልቴና ሚት ክንገብሮ እሞ እወ 4 ወይ 5 ፀገማት እዩ ዘጓንፈን ሓንቲ ባህላዊ ልምድታት ኣብ ዓደን ዝሪኦ ዝነበራ ሃይማኖታዊ ልምድታት ኣብ ሓዘን ዝግበር ልምድታት እሱ ኣየጓንፈንን ወይ ከዓ ኣብ ወፃእ ምስ ረኸባ ምስ በለ ኣየጓንፈንን እሞ ቀልጢፈን ይትንከፋ ቀልጢፈን ፊል ይገብራ ስለዚ ሓንቲ እታ ናይ መጀመርያ ተጋጥመን እንታይ ዝተፈለየ ባህሊ ሓደ ግዜ ከዓ ዝተፈለየ ሃይማኖት ምስ ዝኾነን ከከም ዓዲ ይፍለ ሓንቲ ካብተን ተጋጥመን ፀገም እያ ካልአይቲ ተጋጥመን ፀገም እዚኣ ማሕበራዊ ሓገዝ ትበሃል ኣነ ምሳሌ ክበኩም እየ ምናልባት ደቂ ኣንስትዮ ስለ ዝኾንክን ካባይ ንላዕሊ ትፈልጣ ኣብ ዓድና ጓል እንድሕር ደኣ ሓሪሳ ብምሉእ እቲ ገዛውቲ ምስኣ ይድሓርስ ሙሉእ መዓልቲ ሰብ ዝበፅሕ ዳርጋ መርዓ እዩ ዝመፀ ሰብ ነቲ ቆልዓ ጊፍቲ ሒዙ ዝመፅእ ነቲ ቆልዓ ትስዕሞ ነታ ኣደ ትስዕማ ፈፂማ ከም ዝሓረሰት ኣብ ወፃኢ ሙሽ ናይ ሕርሲ ኣንዛይቲ ይለብልዎ ደቂ ኣንስትዮ ምስ ወለዳ ናይ ሆርሞን ቼንጅ ስለ ዝመፀን ፀገማት የጓንፈን እዩ ይብል ኣብ ኤርትራ ዝነበረት ጓል ኣንስተይቲ ግን ከምዚ ኣይጓንፋን እዩ ምክንያቱ ኩሉ ግዜ ቤተሰብ ኣብ ከባቢ ኣለዋ ንደገ ምስ ከደት ግን ኣብ ደገ ብፍላይ በይና ኮይና ጥንስን ሕርስን እንተ ኣጓኒፍዋ እቲ ዝወሃባ ነበረ ማሕበራዊ ሓገዝ ካብቲ ሶሳይቲ ብቐሊሉ ስለ ዘይትረኽቦ ሓደ ካብቲ እናታ ከም ፀገማት ክውሰድ ይኽእል እዩ ከምቲ ዶክተር ሳዕድያ ክትብሎ ፀንሐት ግን ካብ ዓዲ ናብ ዓዲ ይፍለ ኣብ ሱዳን ዘጋጥመካ ሽግርን ኣብ ስዑድያን ኣብ ዓዲ ጣልያን ኣብ ኣሜሪካን ወይ ኣብ ካልእ ስደትን ግን ክፍለ ይኽእል እዩ ግን ሓደ ቻሌንጅ እዩ ኣብ መርዓ እውን ከምኡ ብዙሕ ግዜ ደቂ ኣንስትዮ መርዓናተን ቤተሰበን እንተዳ ኣለዉ እዩ ዝያዳ ዝተመርዓወት ኮይኑ ዝስምዓ እዚ እውን ኣብ ስደት ትስእኖ እያ ካልእ ዝዓበየ ኣብ ደገ ትስእኖ እንታይ እያ ኣብ ናይ ብቐዳማይ ተዛሪበ ነይረ እሳ ከዓ እንታይ እያ ትብል ኣብ ዝግባእ ግዜን ቦታን ዝግባእ ነገራት ክትገብር ከም ዘለዋ ወይ ከዓ ኣብ ዝግባእ ግዜን ሰዓትን ዝግባእ ነገራት ክትብል ከም ዘለዋ ዕድል ክትረክብ ኣለዋ ክትመሃር ትምህርቲ ናይ ቤት ትምህርቲ ማለት እያ ይኩንኩን ብቐዳማይ እንታይ ኢለ ገሊፀ ነይረ ኣብ ዝኾነ ዓዲ እታ ጓል ኣንስተይቲ ይኹን ወላ ዝኾነ ስደተኛ ክልተ ነገራት ክፈልጥ ኣለዎ ኢለ ነይረ ሓንቲ እንታይ እያ
ናይታ ዝቕመጥ ኣደሎ ዓዲ ላይፍ ስታይል እንታይ ፎቱ እንታይ ፀሉ እንታይ ክብርታት ኣለዎም ዝብል ንምሳሌ በቀዳማይ እንታይ ምሳሌ ሂበ ነይረ ኣብ ዓዲ እንግሊዝ ንምሳሌ ሪጋ መሓስ ክብሪ ስለዚ ታጓል ኣንስተይቲ ጋሻ ኮይና ምስ መፀት ናይታ ዓዲ ቫልዩ ወይ ከዓ ክብርታት ክትመሃር ትክእል ኣለዋ ሓደ ሪጋ መሓስ ኤክስኪውዝ ሚ ምባል የቀኒየለይ ምባል ቴንክ ዩ ምባል እዚታት ንምሳሌ ኣብ ኤሮፓ ብፍላይ ኣብ ዓዲ እንግሊዝ ብጣዕሚ እዮም ታሽሙ ዝገብርዎ ከም እምነት ገይሮም ዝወስድዎ ዓብይ ክብርታት እዩ ስለዚ እታ ጓል ኣንስተይቲ መጀመርያ ምስ መፀት እዚታቱን ምስ ተሓድሽ ባህሊ ንክትላለ የድልያ ክትመሃር መብዛሕትኡ ግዜ ክምህራ ትግባእ ስድራ ኢለ ነይረ በቀዳማይ ስድራ ክምህር እንተዘይክኢሉ ድማ ጀምዕያ ቤተክርስትያን መስጊድ ኮሚኒቲታትካ እዚ ቤሲክ ዝኾነ ነገራት እንተዳ ኣረዲኦማ ኣብ መጨረሻ እውን እሳ እንታይ እያ ትደሊ ነዚ ትደልዮ ነገር ከመይ ጌራ እያ ክትረክቦ ትኽእሉን ሓደ ግዜ ሓገዝ የድልያ እዩ ካብ ሰብ ክነግርዋ ይግባእ እዩ ስፔሻሊ ናይ ትምህርቲ ዓቕምናታ ድሕር ኢሉ እንተዳ ነይሩ ስለዚ እዚኣ እውን እታ ሳልሰይቲ ደጋጥመኒ ኣማኻሪ ይስእና ምፅእ ምስ በላ ካልእ ዘጓንፈን ኣብ ደገ ምስ ሓድሽ ካልቸር ምናልባት ዶክተር ሳዕድያ ትሰማዕ ድያ ምሳይ ትሰማዕን ኣይፈልጥን ሓደ ግዜ ከይተፈለጠን ባህሊ ናተን እቲ ፅቡቅ ባህሊ ማለት እዩ ቋንቋን ናብ ውላደን ክሕልፈኦ እናተገብአን ከሎ መብዛሕትኡ ግዜ ኣደያ ቋንቋ ናብ ውላድ ከተሕልፍ ትኽእል ብቐሊሉ ነቲ ቋንቋቲ ኣይሕልፈኦን ምክንያቱ ንበል ኣብ ዓዲ እንግሊዝ እንተዳ ኣላ ኮይና እታ ኣደ ቋንቋ እንግሊዝ ክትመሃር ትደሊ እሞ ነቲ ወደ ብቋንቋ እንግሊዝ ትምህሮ ትዛረቦ ኣብ መጨረሻ ላትወዳ ናይ ኣዲኡ ቋንቋ ኣይፈልጥ ንምሳሌ ብሌን ተኮይኑ ናይ ኣዲኡ ቋንቋ ኣዲኡ ብእንግሊዝ ትዛረቦ ኣብ መጨረሻ ላታ ኣዲኡ ንምንታይ ኣኺ ብሌን ደይ ትዛረብዮ ወይ ብሳሆ ወይ ብትግርኛ እንተልካያ ኖ ኣነስ ናይቲ ዓዲ ቋንቋ ክመሃር ኢለኮ እየ ምስ ወደይ ትዛረብ ዘለኹ ትብለካ ኣብ መጨረሻ ግን ነቲ ምስ ወዳ ትዛረበሉ ዘላ ቋንቋ ኣብ መጨረሻ ላትወዳ ቋንቋ ናይ ኣዲኡ ኣይፈልጥ ወላ ንሳውን ነቲ ቋንቋ ናይቲ ዓዲ ኣይተፅርዮም በዚ ሓደ ግዜ እቲ ባህሊ እቲ ቋንቋ ናብ ውላዳ ከተሕልፎ ዝግባእ ሰኣን ታሽሙ ዝህባ ሰኣን ዘረዳኣ ሰኣን ዝነግራ ከምዚ ጌራ ዕድላት ክጠፍኣ እውን ትርኢ ኢኻ ስለዚ እዝን ወዲ ከምዝን ማለት ከም ዓበይቲ ቻሌንጅታት ጌርና ክንወስዶ ንኽእል ኢና ኣብዚኣ ጠጠው ከብል I think ናፍታ ትቕፅል ሕቶ ክንቅፅል እሞ ዳርጋ ተመሳሰልቲ ስለዝኾነ ሰለስተ ሕቶ እየን ዘለዋና ሰለስቲአን ተመሳሰልቲ ስለዝኾነ እንዳደጋገምና እየን ክንከይድና ንዓአን ማለት እዩ ኦኬ ናብ ዶክተር ሳዕድያ ከብላ እየ ብናትካ ኣተሓሳስባን ተመክሮን ንኤርትራውያን ደቂ ኣንስትዮ እቲ ባህላዊ ተርአን ኣብ ዲያስፖራ ክሳብ ክንደይ ብድሆ ይኾነን ብኣሉታውን ኣውንታውን ብምርኣይ ማለት እዩ ዳርጋ ሃብቲ ክንገልፆ ፀናሕና እዩ ግን ቁሩብ ምናልባት ፍልይ ትብል ትኸውን ሚታ ኣለኺ ዶክተር ሕጂ ኸ ፅቡቅ ኣለኺ ሕጂ ስምዕ ኣለኹ ኣወል እታ ዶክተር ስራጅ ዝበላ ምስማዕን ዘይምስምዑን ኣይኮነን ጠብዓን ተተመክሮ ኣሎ ኣብቲ ኣከባቢ ትዕዘቦ ስለዝኾነ ኣይ ብሰማምዐን ክብል ኣይኽእልን ወሰማምዐ ምክንያቱ ኣነ ክሳብ ሕጂ ከምኡ ብዙሕ ዘጓነፈ የለን ንዓይ ፐርሰናል ዝረኣኽቦ ማለት እዩ ግን ከምቲ ትፈልጦ ዋላ መፅናዕቲ እንተጌርካ ፍሉጥ ሪሶርስን ኤርያስን ስለ ዘለካ ኩሉ ግዜ ንኩሉ እቲ ሕብረተሰብ ከበረይ ትገብርን ኢኻ ሓንቲ ተዘላ ግና ኩሉ ግዜ ኣብቲ ዘለናዮ ቦታ ንኣብነት ሓላፍነት ውሃበና እዩ ግን መብዛሕትኡ ግዜ እንተርኢና ንኣብነት ኣደ ከም ወላዲት ከም ዓንጋሊት ግደፍ ትባህል ኣለዋ ከምዚ ክትምህር መምህር እያ እዚ ኩሉ ኣሎ ወቲ ግደ ከማን ትፃወተ ግን ሓደ ግዜ ምናልባት ምስትናብራ ይከብድ ወላ ሸሕ እዚ ቻለንጅስ እዚ ከማን ፌስ ይገብርኦ እንተኮይነን ብተፈላለየ መንገዲ ኸ ይሰርሓ ምክንያቱ ኩሉ ብሓደ ክተጠቃለለ ይትኽእልን ኢኻ ሓደ ግዜ ካልእ እቲ ሓደ ናይቲ ባህሊ طبعا ባህሊ ኩሉ ኣካልናትና እዩ ከምዚ ሶሻል ሓደ ካብቲ ካፒታል ንብሎ ግን ኣብ ገለገለ ከዓ ዝኸብደካ ኣሎ ምናልባት
حجي أبيناي كونتات الله وأبيناي كونتات الله انت عينت هيوت اللو تسبوي اللو مسمان كتنبر الله نابنت بعد الحضارة تخينا مس كالي ودح خالع عدن تخينا من البات اتبهلي ولاد يخون ولا السخمان كلتي بحادي مخديات بعد البيت خال بهل انت اللو السخ خال بهل انت اللو انتي افتقل كستاي من البات يكبدي خون زبريت لنا يعني مخديات اب كل يكون قبول مسؤد ما أنا بسدت حدا خفتي زي عوتنا نبلو ولا مستسعرتات أفتعدت حديش عديت متصل تعدت تسدت أبو قالت بهلتات بوتا يبلون جن برايفت نطلبين كل جزء بهلو ما يترسعوا بهلنا خمزين نبلينا جن أفتعد زلنا يخديناي تبهلتي انت خنقبر نخقل اب انت مصينا حدا جزء من البات ذاكر ريسورس يبلنان وخمزه دكتور سراج زبلزنا نبريتي سوشيال لايف خماناتو كونتات المهنيات شوعت مع التسريحس ما بغازا مز كله مالسي خبدكايو حج حنت زي ايا كالي افتبه لخمان انا يتبهلي لنا يقال انستيتي مثلا مالسي ملكت حتى زورد بها ايهلو خونيو جنكم اين بلنينا زي اتا نوغو اريا يا انتي بهلنا خنقول كلنا حدا جزء مستخدانن مستشلماتن مستمقبن رؤيو قلنا لك كودس زخ انا دحريو قال كبيت كودس قال كله خلي افتبالي نزد ما بقبرخه توعل انت خينكا انتي اخذ كون اللو انت اخذ قبر اللو اي بقى قربتي كباد من شمية حتى يا جن بهل بوتو له كل جزء نابنت أبعد خان كل زفلته كل زخبره معالت زفل يلو قال انت خينو كل جزء تخيلي كتساتفن أبو خمان قدنات كخد قبر جناب كالا عد انت متيكا اما بقوم بهل خاي كونا ولا سخا خمان سدتين دا تبالكا نزانا براخا ليتم معالتن كسعر عندها حدا جزء من البات برايوريتي أي وهبن خول زنا قرات زي حجب كمزي أفت مستنا براي أنا زودا درز اللخو دحراي ود سبد ماني دايناميك ستاتيك أيكونا مزي كان يكال هجر بهالخمان كتلم التخليخة كبيد انت زي خاني واينوت قال له حجنا بأوروبا تراي نبلا لنا نبر ولا فتح هجرات كالوز نبرنا يا خمان قوانقوهم بهالأم قالت لمديخة مسؤخة سدتنا وينوح يزلو 4 عامتي كان حبرة سبكار حق كانت اللخص اوكي تي ايدنتيتي خم ارتراو من البات ارتراوية تبل قم بحق انت مسيئنا حنتي نوشنال لويك كونسبت الله خمس زبل كزي اخا من قربتي قف حزبالتي ابزين العنان قن ابي عدي تبل ودينا عدي إيرترا نقول لأن حجنا إيرترا تمليسة أنا بإيرتراسي لك خمزنا برزل لخونا بردت ما لس بزح التوتات نحنا خاطراي كنا نزي ولا افتكار الأهجرات كمان ترى إيه حاضرنا بروجكتس ناي ريباتريشن وين الملاس هجر إذا أفشل كم زي أمثل حساباتي سب بزحات اللي واحد جد حري إذا مريتنا تأمس كونت تملسو انت إذا أخينكم تأتيهم طبعا كل سب تحقيس إذا أتون يرجن تحراي تمليس درجة ما بزحته ولا وشت إذا نبرخ ما وتيو حجزي أنا إرترا كونتاتيا جنا بمبزحته جزيفت إني ستاتستيك إني ريباتريشن ويك أنا مملاس من طريق خايو إذا هجرت بل وإذا عدت بل مش تي كال من شمل لوا تي ناي جغرافي ناي تبوتها تراي كونن نابنة تبوتها سخت ما تقول كل جزء تسب نايك أدم صان حكا داي صان حكا قدر له ناي عد ما نقرأ كل نقرأت له بقى ولا تناي بهالخمامس أخذت التأساسر تخيلي كاين وحكم مالتي دكتور إبراهيم كي قدمنا حجة أنا بعلي إذا أتوازع هو أبتناي بهالي خلنا بالكلناسي وزتفعل عليه عندي خمد دكتور سعادي أخذ قلت زتأنا حتى بهالنا إلنا نحزو أكادنا أنا أمجاجبنا اللو مالتي ويكأنه برانا ولا نستيت حجة بعد تي أكادنا ديو أمجاجبا ديو
ክቕፅል ይኽእል እዩ ኣብ ወፃኢ ምስ መጻኻውን ማለት እዩ ምክንያቱ ኩሉ ሻዕ ምስ ከባቢኻ ከዓ ክትመሳሰል ስለዘለካ ከዓ ዝቕየር ነገራት ከኣሎ ሕጂ ኣብ ዓድና እንድሕር ኮይና ጓል ኣንስተይቲ ከምቲ ልምዲ ናይ ቀደም ናይ ኣቦታትና እንድሕር ኮይን ጌርናዮ ማለት እዩ ጓል ኣንስተይቲ ንስራሕ ኣይትወፍርን እያ ኣብ ገዛ እያ ትውዕል ደቃ እያ ተዕቢ ዝበሃል ኣረኣእያ ኣሎ ማለት እዩ ምስኡ ዝኸይድ ከዓኒ ከምዚ ኣብ ባንክ ኣካውንት ዘለዎ ሰብኣይ ከማንሲ ኣብ ባንክ ከእትዋ ኣይደልን ነታ ሰበይቲ ማለት እዩ ወይ ገዛ ዘለዎ ኣብቲ ናይ ገዛ ዋንነት ኣየእትዋን ሕጂ እዚ ከም ባህሊ እዩ ዳርጋ ዝውሰድ ኣብ ዓድና ክብል ይኽእል እየ ግን ከዓኒ ሓደ ካብቲ ባህልና ክኸውን ዘይብሉ እዩ ማለት እዩ ሕጂ ዋላ እውን ደቅኻ እንድሕር ደኣ ክትዕቢ ኮንካ ኣብ ዓድና ዋላ 5-6 ቆልዑ ወሊድካስ ሹቕ በፂሕካ ክትመፅእ ሲ ኣብቲ ካንሸሎ ኢኻ ገዲፍካዮም ትመፅእ ናብ ሓደ ክሪኤልካ ይትደሊ ናብ ሓደ ይትሽገርን በቃ ረአዮም እስከዞም ቆልዑ ኢልካስ ከይድካ በፂሕካ ኢኻ ትመፅእ ማለት እዩ ሕጂ እዚ ብዙሕ ፍልልይ ኣለዎ ማለት እዩ ሕጂ ኣብዚ ዓዲ ክንመፅእ ከለና ግን ከም ባህሊ ድዩ ክውሰድ ዘለዎ ወይ ክቕየር ዘለዎ እዩ ማለት እዩ ኣብዚ ሕጂ ናይ ባህሊ ምትሕንፋፅ የጋጥመና ማለት እዩ ንኩልና ኣብ ደቂ ተባዕትዮ እንድሕር መፂና ሕጂ ሰበይቲ ልክዕ ክትሰርሕ ይደልይዋ እዮም ማለት እዩ ከይዳ ስራሕ ወፊራ ሰልዲ ከተምፃሎም ይደልዮም ምክንያቱ ተሓጋጊዝካ ስለዝኾነ ዝኸውን ኣብዚ ዓዲ ገዛ ሞርገጅ ህልዎም ናብራ ህልዎም ቆልዑ ህልዎም ከይተሓጋገዙ ክከኣል ስለዘይክእል ንክትሰርሕ ይሰድዋ እዮም ግን ከዓኒ ከምቲ ናይ ባህሊ ናይ ኣቦታትና ከዓኒ ኣብቲ ባንክ ኣካውንት ከእትውዎን ዘይደልዩ ኣብ ገዛ ሊብሬቶ ከእትውዎን ዘይደልዩ ከዓኒ ኣለው የጋጥም ይብዚ ማለት እዩ ሓደ ሓደ ዋላ እኳ ብዙሓት እንተዘይኮኑ ኣለዎ ሓደ ሓደ ስለዚ እዚ ሓደ ካብቲ ናይ ባህሊ ምግጫው ነተን ደቂ ኣንስትዮ ዘጋጥመን ፀገማት እዩ ኢለ ይሓስብ ማለት እዩ ምስኡ እውን ቆልዑ ዝሕዘለን እንድሕር ደኣቲ ኣቦ ወይ ከዓ በዓል ቤት ክሕግዝ ዘይክእል ኮይኑ ኣብ ገዛ እዚ እውን ፀገማት የጋጥም ማለት እዩ ክሕዘለን ኣለዎ ክሕግዘን ኣለዎ እንድሕር ደኣ ንስራሕ ዝኸዳ ኮይነን ዝመፃ ኮይነን ኣብዚ ሕጂ እንታይ ከዓ የጋጥም ብደቂ ኣንስትዮ ዓይኒ ክትሪኦ ከለካ ከዓኒ እቲ ማዕርነት ዝበሃል ነገር ከዓኒ ብኸመይ ክንብሎ ኢና ብዘይ ፅቡቕ ነገር ዝረአ ከዓ ኣሎ ማለት እዩ ማዕርነት ክንብል ከለናስ ብኸመይ እቲ ስራሕ ተካፊልካ ትሰርሖ እዩ ማለት እዩ ሕጂ እዚኦም ኣብ ዓድና ዝዓብዩ ኣሕዋትና ሰብኡትና ገለ መለቶም ኣብ ዓዲ ዓብዮም ዝመፁ ከመይ ጌርካ ፀብሒ ትስራሕ ከመይ ጌርካ ትፅረ ገዛ ከመይ ጌርካ ክዳን ትሕፅብ ኣይፈልጥዋን እዮም ምክንያቱም ምስኦም ኣይዓብየትን ዓዴታትና እንዳሓፀባሎም ኣሕዋቶም እንዳሓፀባሎም እንዳሰርሓሎም ስለዝመፁ ማለት እዩ ኣብዚ ምስ መፃ ደቂ ኣንስትዮና ግን እዚኣ ቀልጢፎም ክለምድዋ ይደልዮም ማለት እዩ እዚኣ ከዓ ክገብርዋ ኣይክእሉን እዮም ምክንያቱ ምሳኻ ክትዓቢ ኣለዋ ሓንቲ ልምዲ ክትገብራ ዘለካ ሕጂ እታ ማዕርነት ብዘይግቡእ ስለንሪኣ ዳርጋ ዝበዝሕ ግዜ እዚ ናይ ወፃኢ ሕግታት ከዓ ንደቂ ኣንስትዮ ይሕግዝ እዩ ስለዝበሃል ቀልጢፍካ ናብ ባእስን ናብ ፍትሕን ናብ ምስሓሓብን ዝመፁ ብዙሓት እዮም በዚ ማለት እዩ ሕጂ እዚ እቲ ማዕርነት ብግቡእ ክንሪኦ ክንክእል ኣለና ማለት እዩ ሓንሳስ ከምዚ ሓውኻ ንሰበይቱ ክትሕግዞ ወይ ሓውኻ ወይ ወድኻ ንሰበይቱ ክሕግዛ ክትርኢ ኣብ ገዛ ኣይትደልዮን ኢኻ ሰብኣይካ ግን ክሕግዘካ ትደልዮ ኣብ ገዛኻ ስለዚ እዚ ዝተፈላለየ እዩ ማለት እዩ ሕጂ ከመይ ገይሮም ክሕግዙ ኣብቲ ዝኽእልዎ ክሕግዙና ከም ዘለዎም ኣብቲ ዝኽእልዎ እዮም ማዕርነት ገይሮም ክሕግዙካ ዘለዎም እምበር ናይ ግድን ፀብሒ ዘይሰራሕካ ናይ ግድን ክዳን ዘይሓፀብካ ኢልካ ኣብ ምስሕሓብ ክትኣቱ ፅቡቕ ኣይኮነን ማለት እዩ ስለዚ እዚ እቲ ናይ ባህልና ኣዴታትና ማለት እዩ ኣብዚ ምስሕሓብ ምስ በፃሕካ ወይ ኣብ ፍትሕ ምስ በፃሕካ ከዓኒ ብደቂ ኣንስትዮ ብገሊአን ዝርአ ማለት እዩ ውላድ እንድሕር ኣለካ ወይ ከይትቐርበኒ ወይ ከዓ ውላዱ ንኸይርኢ ዝኽልክልኦም እውን ብዙሓት ኣለዋ ማለት እዩ ሕጂ እንድሕር ደኣ እቲ ምፍልላይ ብገበን ኮይኑ ዝመፅእ ማለት ወይ ክቐትሎም ተደልዩ ወይ ገለ ዝኾነ ሕማቕ ገበን እንድሕር ኮይኑ ናብ ነብሳ ዘሰክፋ ወይ ናብ ነብሲ ደቃ ናይ ግድን ይኸምኡ ክትገብር ማለት እዩ እንድሕር ደኣ ብኖርማል ብባእሲ ብማዕርነት ብገለ ብገንዘብ ብገለ ኮይኑ ትባእሲ ግን ኣትሊስት ደቆም ክርእዩውን ሲ ከነፍቅደሎም እቲ ዝሓሸ ኮይኑ ይስማዓኒ ማለት እዩ ብደቂ ተባዕትዮ ወገን እንድሕር ሪኢኻዮ ከዓኒ እንድሕር ተፋቲሖም እንድሕር ተፈላለዮም እቶም ደቆም ከለዉ ሲ ውዒሎም ሓዲሮም ደቆም እዮም ክዕብይዎም ዘለዎም እዮም ግን ደቆም ንኸይዕብዩ ከምዚ ቻይልድ ሳፖርት ወይ ከዓ ገንዘብ ሓገዝ ንክህቡ ሲ ድሌት ዘየሕድሩ ከዓ ኣለዉ ሽዑ ማለት እዩ ደቆም ምዃኖም ሲ ይርስዕዎም ሕጂ ንኸይሕግዙ ክብሉ ወይ ስራሕ ጠጠው የብሉ ወይ ዓዲ ይቕይሩ ወይ ዝኾነ ነገር ይገብሩ ማለት እዩ ምህዞታት ይምህዙ
ስለዚ እዚ ናይ ባህሊ ምትሕንፋፅ ኣሎ ኢለ ካብቲ ዝሓስቦ ሓደ ነገር እዩ ማለት እዩ ሞ እታ ትቕፅል ናባኻ ከሕልፋ ድሓኒ ዝተሎ ኣኽንበሎ حري اجي انا بخلته منقدي كريو ثلاثه اربعه مساليتات كهبي ابدقه كساب كندي تشالنج له حجي دكتور سعد ياخذ رد علي دلو حنت زتقلبها بالله سانتايا بمصنعتي زتدقفه كندزي برسنتج اب عد انجليز كندزي برسنتج اب سودان كندزي برسنتج اب سعوديه لنا خين الزارب داتا يبلنا من البات داتا لو انت دا خوين من البات دكتور سعديه تقربت نابز فيلد زي انت لو مالك تقرب داتا كهلوان كله سلازي حجي كنزارب نكلنا ابتي كبابينا زرعانايو ابتي كبابينا زغاطمنا ناي نفسنا تمكروينا نزارب دلنا ازي تمكرو زي لمثالي انا هاجرنا كبل نكلخو نتا انا زعابه كلها اب كبسا زعابه كلها ايرترا يزارب دلخو مالتي بخال ازار هربا مخنياتو تيا متحتاويت ايرترا تيا ساهون عصاورتان دنغورلا ايرترا انا اينبر كلها ولا باي عصاورتان كله سلازي عدنا قبل كله خبسا مالتي نتحادقن عدنا قبل كله تي ناي عصاورتا بوتا ناي ساهو بوتا خون نتحاده متحتاوي بليناو كخون يخيلي سلازي حجي عدنا قبل كله نتعارف دعوه كله طراي مالتي مخانا يسب كردا دلو كم لبدغن عدنا لك خبزارب ناي كل غادوك سلازي ባህሊ ናይ ደቂ አንስትዮ ፀገማት ክትብል ከለኻኻ ከከም ዓዱ ከከም ትሰቡኻ ገሊኡ በቀሊሉ ድፃወረሎ ገሊኡ በቀሊሉ ደይፃወረሎ ስለዚ እዚን ክልተ ኣብ ግምት ከተእትውለይ ዶክተር ሳዕድያ ይጠልብ ማለት እዩ ምክንያቱ بمرتعو خندز خميت إلى خقرب هاي كلينا جن أب كبابينا نريو مالتي أنا أب كبابي يدرا أخوه نولادك ناي بوها أنكو أخذ مهرة الرئيس كبير يكون نيلة يدعمن أبدك أي فتينيو قليل كم دخون ريه أب كبابي بيت سبيري أيوم قليل كم دخون ريه بزحات دك أنستيوجن نولادا نقانكو ناي ديا ويكا قانكو ناي بوها أخذ مهرة كبير مخانين دنقرا أنا أب كبابي يدرا أخوه جن سأن مفلات نبر قليل مخاني أريه نمتى قليل مخانو ريه عده كم مجمر يا محالتي نولادا بتا تدليو قنقا غيرا ترى تزاريباتو نتا قنقا تي حزيد عبي قلعان مثالي انا ناي قلعه مهورا يكون كنغن افريج قلعه شوعات قنقا خصحفو خنببو خزاربو لي يخولو يبلو منالبات انا شوعات تبلا له حمش قنقا خون ثلاثه قنقا خون كن بزي يقدس كاب حانتو قنقا انا لعلي قلعه تدا ازاريب كايو تدا امهير كايو كصحفو خنببو خزاربو يخل سلازي نولاتك اتيات دليا دلخا قنقا انا يديها بزي يقدس ساهوديا بلينديا حفرديا تقرنيا ديا بزي يقدس ولا محارنياو انتخد كتمهرو انت دليها اتزلخالو بوتا كندو صقم كخون ايغبوني وصقمي جن سخا كتسغرو تخيل صقمي سلازي حانت خاب انتايا اتا ولاديت عده ننفسا قنقا نختمهار كتبل كبابي يزار دلخنا كبابي يدريو مع انا قنقاتي كتمهار كتبل مسودا بتنا يتعدو قنقا غيرا تزاربوم امچارشا اتودا سبلين تخوينا بلين قنقا ايكل السادما اب سويدن تدالا خوينا دما ناي سويدن قنقا ايتو صريون بودا بمزرابا قنقا تمهار تدا دليا خوينا قنقا ممهاري تلفزيون الله راديو الله لا كل حد خيت كون كتمهارو تخيليها بزي مخنياتات زبل الله انا كبابينا دراخوم بزحات ايرتراويان قلعتهم باستفال عليه قنقا يعابيمو اتي قلعه عدميو 14 عامت مسكونه نابتسم زدليو ባህሊ ክጽውዕዎ ይደልዩ ብዛዕባ ዓዶም ክነግርዎ ብዛዕባ ገለ ክነግርዎ ግን ናይ ኮሚኒኬሽን ጋፕ ይፍጠር ሃጓፍ ናይ ምዝራብ ይርከብ ንምንታይ እንተ ዳይልክኒ እቲ ወላዲ ንሕና ኦኬ ኣጋጣሚ እንግሊዝ ንመልኮን ኸውን ስዊዲሽ ትመልክዮ ትኾኒ ገነቱን እንግሊዝ ትመልኽ ትኸውን መብዛሕቱ ቤተሰብና ግን ናይቲ ዝቕመጠሉ ዘሎ ዓይነ ቋንቋ ኣይመልኮን እዩ ሕጂ ትወዲ ወዲ 14 ዓመት ምስኮነ ታሽሚ ጅሙር ማለት እዩ ኔጎሽዬሽን ዝርርብ ንዓባ ዝናይ ሃድና ባህሊ ዝናይ ዓዲ ባገለ ኺሎም ክዛረቡ እንተ ዳ ኮይኖም زعابي صقم دغوانفهم اتاده اتقانقاتي ايتملكونيا نودا خا بزيت فلطو قانقا نولاتكا بزيت فلطو قانقا غيركا ديسكاس كتغبر ايتخيلنيها بزي مخنيات زي صقم يغوانف انا امريكا خيدني ربز حالفه كلت عامت يخون اب حدا غزا غاشا خوينه تعديمه زيا بزعبا ذا سبجكت زيا نزارب نيرنا دقنستيوناسي نولادن بقانقا نايدين تززاربوس دقناس قانقا نايديوم سمخالو نيروم دبل
ኣብቲ ሰዓት እቲ ምስታ ወላዲትን ወላድን እናተዛረብናን ከለና ኣጋጣሚ ትውላድ ኣብ ኣሜሪካ ዓበየ መፅኡ ምናልባት ንወዲ 20 ገለ መለን ዓመት ኸው ሕጂ ኢሉ ነኖ ከምኡ እዩ ፀገም ኣለዎ ብቐሊሉ ክንመሃር ይንኽእል ኢና ቋንቋ ናይ ኣዴና ኢሉ ኣብቲ ዲስካሽን ኣትዩ ኣብታ ዲስካሽን ሽዑ ምስ ዝተውዓልና ሱብ እንግሊዝ ይዛረብ ዘሎ ኣቡኻ ብእንግሊዝ ምልሰሉ ኣሎ ኣብቲ ክልቲኦም ዝገብርዎ ነበሩ ዲስካሽን ሕጂ እውን ሪሰርች ይኮነን ብዓይነይ ዝረኣኽዎ ማለት እቲ ቆልዓ ታሽሙ ርየ ሰዓት ኣብ ውሽጢ 5 ደቂቕ ተዛሪቡ ኣብታ ሳብጀክት እያ ኣቦ ሓንቲ ደቂቕ ድያ ወይ 2 ደቂቕ ጥራይ ተዛሪቡ ኣቦ ንምንታይ ክንዲ ናይ ትወዱ ክዛረብ ዘይከኣለ እንተዳኢልካኒ ኣይመልኮኒ ነቲ ቋንቋ ከምቲ ናይ ትወዱ ገይሩ ክዛረበሉ በዚ ምክንያት እዚ ኣቦ እቲ ናቱ ኣተሓሳስባ ብ5 ደቂቕ ገይሩ ክገልፆ ክኢሉ እቲ ቦ ግን ካብ 1 ደቂቕ ንላዕሊ ክዛረብ ኣይከኣለን ሕጂ ምስ ወድኻ ካብ 2 ደቂቕ ንላዕሊ ብናይ ካልእ ቋንቋ ክትዘራረብ ዘይትኽእል ተደኣ ኮንካ ከመይ ጌርካ ክትረዳዳእ ምስ ውላድካ ስለዚ ቋንቋ ናይ ኣዴኻ ምሂርካዮ ነርካ እንተትኸውን ክልቲኻ ትመልኮ ኢዚ ክኸውን ምኽኣለ ነይሩ ይብል ኣብ ገለ ስድራታት ድረኣኽዎ እዩ ካልእ ድረኣኽዎ ሕጂ እውን ኢለክየ ብመፅናዕቲ ዘይኮነ ኣብ ከባቢ ድረኣኽዎ እዩ ኣብ ሃገርና ወይ ከምቲ ዝበልኩ ከከም ቦታናት ሃገር ንብላ ዓይነይቲ እያ ንሓና ኣብታ ቦታናትና ፅቡቕ ዝኾነ ባህልታት ኣለና ወይ ከዓ ልምድታት ኣለና ናብታ ወፃእ ዶክተር የቕሬታ ሰዓትና እንዳኣኸለት እያ ኣጠቓልላ ብላ ኣነ ከጠቓልላ ድሕሪኣ እውን 5 ደቂቕ እምበር ድሕሪ ዕረፍቲ እውን ክንውዲ ኢና ቀልጢፍና ሓንቲ ሓራይ እዚኣ ምሳሌ ክህብ ምእንቲ ድሕሪ እዚኣ ምስ ወዳና ን5 ደቂቕ ተሂብኩም ንዕድል ክውዳእ እያ ናተይ ሓንቲ ምሳሌ ክህብ ካብ ሃገርና ምስ መፃና ናብ ካልእ ዓዲ እንታይ ጓንፈና ሓደ ግዜ ናይ ልምዲ ቅልውላው ድኽብሎ ወይ ከዓ ናይ መንነት ቅልውላው የጓንፈና ናይ መንነት ቅልውላው እንታይ እዩ ሓደ ግዜ ሽምና ተሰክፈና ንወፃእ ምስከድና ሕጂ ወፃእ ምስከድና ነታ ሽምና ክንቅይራ ንፍትን ሕጂ ሎማዓንቲ ዶክተር ሳዕድያ እዛ ቴስት እዚኣ ሓሊፋታ መብዛሕተን ሳዕድያ ነበረት ሽማ ስውዓድ ትቕይራ ሽማ ሳዕድያ ይቀይረታ መስለኒ ከምታ ደላታ ሳዕድያ ኣላ ኣብ ጀበርቲ ስዕዲ ትበሃል ነበረት ሽማ ንደገ ምስ መፀት ስውዓድ ትብል ቃል ትቕይራ ምሕረት ትበሃል ነበረት ሽም መርሲ ትቕይራ ዮሃንስ ዝነበረ ሰብ ጆን ይቕይራ ንምንታይ ከም ትቐየራ ኣይፈልጥን ይኸውን ወይ ሓሲቡ ኣይኮነን ቀይርዋ ግን ምናልባት ኣብቲ ሳብኮንሽስ ማይንድ ይድበሃል ምናልባት ምስ ዶክተር ሳዕድያን ኣብ ክርክር ከይንኣቱ በየናይ ሪሰርች በየናይ ኣርቲክል ተባሂልና ከይንከራኸር እምበር ምናልባት ኣብቲ ሳብኮንሽስ ማይንድ ናይቲ ሰብ ኣብዚ ወፃእሲ በዚ ተተፅዋዕካ ዝብል ፅቡቅ ኢሉ ክኸውን ይኽእል ኣነ ከም እብራሂም ግን ሽምናተይ ኣብ ወፃእ ምስ መጣኹ ክቕይራ ኣድላይነት ዘለዋ ኮይና ኣይስማዓንን ወላ ጓል ኣንስተይቲ ትኹን ወላ ወዲ ተባዕታይ ይኹን ሓደ ዚታት እውን ኣብ ደገ ምስ መፃና ይርአ እዩ ክብል ኢለ ድሕሪ ዕረፍቲ 5 ደቂቕ ዕድል እንተሂብኩምና 2-3 ክውስኹሞ ምናልባት ኣብ ፕሮግራሙን ናብ ምውዳእ ገፃ እያ ትመስል ዘላ ንመንሽሙን ሃብያ ንዶክተር ሳዕድያ ምናልባት ኣብዚ ናተይ ክትብል ተደልያ ቴንክ ዩ የቐኒየለይ ራይ ሞ ንዕረፍቲ ኢና በሉ ንወፅእ ዘለና ሕጂ ክንውዳእ መሲሉኒ ነይሩ ሞ በቃ ዕረፍቲ ክንወፅእ ኢና ሓንሳ ፈቃደኛ ዲኺ ሳዕድያ 5 ደቂቕ ክትበና ድሕሪ ጠቕሊልካ ክንዓቱ لا والله ግን ካልኣይ ግዜ ክመፅእ ደስ እንዳበለኒ በቃ خلاص نساعديا فانويا ድሕሪ 5 ደቂቕ ካብና ዕድል 2-3 ክገድል ይቐኒየለይ ብጣዕሚ ዓራይ ዶክተር ሳዕድያ ዕድሜና ክቢርኪ ዕድመ ስኒት ብምምፃእኪ ብጣዕሚ ኢና ነመስግነኪ እዚ ኣብ ኳይት ሓሰብና ካልኣይ መዓልቲ ኣደልዲልክ ክትመፅና ኣለክ ማለት እዩ ይቐኒየልና እምበር ክቡራት ተዓዘብቲ ድሕሪ ዕረፍቲ ክንምለስ ኢና ምስ ዶክተር ኢብራሂም يغني ثانك يو سعدية يغني لي و شكرا يلا انت مديسة زيادة بيت نوصل ساقطت على الوزن